ሰላም ቤተሰብ ከመይ ቀርኒኹም ከመይ ፀሪሕኩም ኣብ ናይ ዝሓለፈ መደብና ብዛዕባ ጸሎት ተዛሪብና ነርና ሎሚ እውን ከም መቐፀልቱ ኣብ ፍቕሪ ፈተውትኻ ብዝብል ኣርእስቲ ክንዛረብ ኢና ፈተውትኻ ተባሂሎም ዘለዉ እቶም ካብ ቂም ወይ ጽሊ ናጻኾንካ ተቐርቦም ሰባት ማለት እዮም እዞም ሰባት እዚኣቶም ስድራ ቤትካ ኣዝማድካ ጎረቤትካ ኣዕሮኽትኻ መሳርሕትኻ ወዘተ ክኾኑ ይኽእሉ እዮም ነዞም ሰባት እዚኣቶም ብሓቅን ብግብርን ከተፍቅሮም ይግባእካ እዩ ምናልባት ብናይ መምዘንየ ኣባቶም ዘለኒ ፍቕሪ ክመዝኖ ትብል ትኸውን ኣነ ድማ ከምዚ ክብለካ ኣይትሸገር ጥራይ ዝተጠቀመሉ እምበር ሰለስተ መለክዒታት ክህበካ እዩ ክቡር ሓወይ ክብርቲ ሓፍተይ ቅድሚ ነተን መለክዒታት ማሃበይ ሓንቲ ነገር ከዘኻኽረካ ይደሊ ካብዘን ሰለስተ መለክዒታት ሓንቲ እውን ትኾን እንተጉዲልካ ክሳዕ ክንደይ እታ ፍቕሪ ኣባኻ ረሒቓ ከም ዘላ ምህላዋ ፈሊጥካ ብምትግባራ ሎሚ ጽባሕ ከይበልካ ሕጂ ጀምርና ተቐዳሚት ነጥቢ መለክዒ ምትሕግጋዝ ትብል መለክዒ ምትሕግጋዝ ትብል ንፈተውትኻ ካባኻ ዝደልይዎ ዘበለ ሓገዝ ኣይትብቃቐሎም ተሸጊሮም እናረኣኻዮም ስቃይ ትበሎም ዝከኣለካ ግበር ውላድ ዘይብሎም እንተኾይኖም ከም ውላድ ኩን ኣምላኽ ድማ ውልደይ ክብለካ እዩ ድሳኑ እንተረኽኣኻ ኣቕባኹኖም ዝጠመዩ ዝዓርቑ ዝሓመሙ ኣብ መንገዲ ሸኸም ዝተሸከሙ እንተረኣኻ ብዘለካ ሓግዞም ፍቕሪ ማለት ምትሕግጋዝ ማለት እዩ ክቡር ሓወይ ክብርቲ ሓፍተይ ካብዛ ሕማቕ ጠባይ ረሓቂ ካበነቲ ሕማቕ ጠባይ ትብለኒ ዝኸውን ወይ ትብለኒ ዝኾኒ ካብዛ ኣምላኽ ኣመና ዝጸየፋ ጠባይ ክትሕግዞም ዓቕሚ እናሃለወካ ደንጊጽካ ጥራይ ስቃይ ትበል ክቡር ሓወይ ክብርቲ ሓፍተይ ደንግጸሎም ብግብርኻ ሓግዞም ብዙኾነ ታሪኽ ክህበካ ታሪኽ ናይ ሓደ ሃፍታሚ ካብ ዕላታት ሓደ መዓልቲ ሓደ ሃፍታም ሰብኣይ ብጎደና እናሓለፈ ንሓደ ብጥሜት ዝማሰነ ሰብ ይረክብ እቲ ድኻ ኢዱ ዘርጊሑ ኣምዲሩ ለመኖ ወይ ሃፍታም ሰብኣይ ድንጋጸ ድሕሪ ምጥማት ዓይኑ ናብ ሰማይ ቋሕ ኣቢሉ ከም ዝስዕም በለ ኣንተ ኣምላኽ ነዞም ከም ዝኣምሰሉ ንድኻታት ስለምንታይ ፈጠርካዮም ስለምንታይ ንስቃይ ፈረድካዮም ብርግጽ ነዚኣቶም ዝኸውን ትሕሶ ዲኻ ሲኢንካ ብጥሜት ክሳቀዩ ትፈርዶም ዘለኻ እግዚአብሔር ጽኒሉ ዳህር ምስማዕ ከምዚ ሰብ ኢሉ መለሰሉ አንታ ሰብ ንገዛ ርእስኻ ዳ መርመራ እምበር ጭካንስ ንሳይኻ ጨካን ንደኻታት ኣሕዋተይ ብዝደልዮም ኣማቕሎም ኢለ ዝሃብኩኻ ሃብቲ ንበይንኻ ትገብሮ ኣለኻ ድኻኻ ኣብ ጥኻኻ ከም ዘለዉ ዝገበርክዎም ክትሕግዞም ኢለ ምዃነይ ስለምንታይ ዝዘንጋዕካ ስለምንታይ ከ በቃ ክንስኻ ንዓይ ትኸሰኒ ሰብዶ ንፈጣሪኡ ይኸሰዩ እቲ ሃብታም ነዚ መግናሕቲ ዳህር ምስምዑ ጉሎት ፈሊጡ ንደኻታት ክሕግዞም ጀመረ ክቡር ሓወይ ክብርቲ ሓፍተይ ክሳብ ሎሚ በቃ ከንካ እንተጸንሕካ ከም ሰብኣይዚ ልግሲ ባህሪ ጀመር ጎይታውን ከመይ ገይሩ ንሽጉር ከም ዝሕግዝ ቀጺልካ ክትርኢኻ እንታ ቀጺላ ዝህበካ ኣብነት ሓገዝ ጎይታ እያ ነቲ ን38 ዓመት ሓጋዚ ሲኑ ኣብ ዓራት ተጣቢቑ ዝነበረ ሰብኣይ እዚ ንኣብነት እዚ ንዛረበሉ ዘለና ሰብኣይ ኣብ ናይ መጻጉ ናይ ካፕተን 4 ጾም ሓንቲ ታራብዒት ሰንበት ስለ ዝኾነት እናቱ ታሪኽ ዝገልጽ ዘሎ 38 ዓመት ሓጋዝ ሲኑ ኣብ ዓራት ተጣቢቑ ዝነበረ ሰብኣይ ጎይታይ ከመይ ዝበለ ሓገዝ ከም ዝገበረሉ ኣብ ዮሐንስ ወንጌል ተመዝጊቡ ይርከብ ምዕራፍ 5 እቲ ሰብኣይ እንታይ ኢሉ ከም ዝተዛረቡ መስማዕዮም ካብዚ ዘለኾ ደጊፎ ናብቲ ማይ ዝወስደኒ ሲና ይዝብሎም ክቡር ሓወይ ኣስተውዕል ለሙን ሓሚሞም ናብ ሕክምና ማይ ጸሎታት ዝወስዶም ሳኑ ህጋጥሙኻ ይኽእሉ እዮም ንስኻ ግን ሓወይ ነዚ ካብ ጎይታ ዝተማሃርካ እናዘከርካ ፍቕራዊ ሓገዛት ግበረሎም ደጊፍካ ናብ ሆስፒታል እንተኺልካስ ናብ ማይ ጸሎት ከም ትወስዶም ግበር እዚ እንተገበርካ ኢኻ ፍቕሪ ኣሕዋት ኣሎኒ ክትብል ትኽእል ሕጂ እውን ካልእ ኣብነት ክህበካ እዩ ኣብታ ጎይታ ዕውር ዝረኸበላ ግዜ ሓንቲ ነፍሲ ወከፍ ክርስቲያን ትምህርቲ ተኸውን ሕቶ ኣቕሪቡ ነይሩ እታ ሕቶ እንታይ ክገብረልካ ትደልያ እዚኣካ ጎይታ ንምሕጋዝ ነቲ ዕውር ድሉው ምንባሩ ዘመልክት እዩ ንስኻውን ሓወይ እንታይ ከም ትሕግዞ ምባል ድሉውነትካ ግለጽ ሓግዞም ድማ ሓገዝካ ዝጽበዩ ብዙሓት እዮም ብዝከኣለካ መጠን ትነብረሉ ከባቢ ኣጽናዕዮ ሓገዝካ ዘልዮም ንዓኻ ድማ ንበረኸት ዝኾንኻ እንተረኸብካ መን ይፈልጥ ስለዚ ሆስፒታላት ናይ ምምጻሕ ልማድ ይሃለኻ መን ይፈልጥ ዘመድ ወይ ኣላይ ሳኑ እንተረኸብካ እዚኣቶም ንዓኻ ንበረኸት ዝተዋህቡኻ ሰባት ምዃኖም ፈጺምካ ኣይትዘንጋዕ ኣብ ጎደናታት ወዲቑ ኢዱ ወስ ኣቢሉ ዝልመነካ እንተረኸብካ ርግጽካ ይትሕልፍ ነዞም ከምዚኣቶም ዝኣምሰሉ ሰባት ወገን ዓሌት ሃይማኖት ከይፈለኻ ሓግዞም ክደግመልካ ሓገዝ ደሊ ዘበለ ብርህራሄ ሓግዞም ሕጂ እውን ሓንቲ ኣገራሚት ዛንታ ናይ ኣቡነ ቡሸይ ክነግረካ ዝደኸመ ብምሕጋዝ ኣብ ብጻዮም ዝነበሮም ፍቕሪ ዝገለጹ ኣቦዮም
አባ ቡሸይ ንእግዚአብሔር ብብሕትውና ዘገልግሉ ዝነበሩ አቦ እዮም። ሓደ እዋን ካብ ተቐመጥቲ ናይቲ ገዳም ተኣኪቦም ብምምፃእ እግዚአብሔር ክግለጸልና ልምኑ እናበሉ ኣሸክርዎም። አባ ቡሸይ መጠርጣር ናይቶም ፈለስቲ ስለዝተዓዘቡ ናብ እግዚአብሔር ጸለዩ። ኦ እግዚአብሔር እዞም ሰባት ብህላወኻ ይጠራጠሩ ኣለዉ፣ ተገሊጽካ ህላወኻ ኣረጋግጸሎም። እግዚአብሔር ድማ ከምዚ ኢሉ መለሰሎም፣ ቡሸይ ወደይ ጸሎትካ ተቐቢለ ኣለኹ ኣብቲ እምባ ከም ዝግለጽ ንገሮም እንተኾነ ግን ክብረይ ክርዩ ኣይበቁን እዮም፣ ንስኻ ግን ክትርእየኒ ኢኻ በሎም። አባ ቡሸይ ኣኪቦም እግዚአብሔር ጽባሕ ኣብቲ እምባ ክግለጸልኩም እዩ፣ ስለዚ አንጊህኩም ተወገሱ በልዎም። ንጽባሒቶ ጉዕዞ ጀመሩ። ድሕሪ ዝተወሰነ ጉዕዞ ኣብ መንገዶም ሓደ ብድኻም ዝተሰነፈ ዝወደቀ ሰብኣይ ረኸቡ። ኣቶም እዚ በጃኹም ረጊጽኩምና ኣይትሕለፉ፣ ኣነ እውን ክብረ እግዚአብሔር ክርኢ ይደሊ እየ፣ በጃኹም ደግፉኒ ውሰድኒ በሎም። ኣምሪሩ ድማ ለመኖም። እቶም ፈለስቲ ግን ንዓኻ ከነሳሲዶ ከንውዕል ኢና እናበሉ ረጊጾም ሓለፉ። አባ ቡሸይ ግን ደንገጹ እሞ ሓንጊሮም ክጓዓዙ ጀመሩ። ኣብ መንጎ ግን ኣገራሚ ነገር ተዓዘቡ። ለከቲ ድኹም መሲሉ ዝለመኖም ዝነበረ ሰብኣይ ጎይታ እዩ። አባ ቡሸይ ነቲ ብመሳምር ዝተወግአ ኣጋሩ ምስ ረኣዩ ሰንበዱ። ጎይታ ድማ ከምዚ በሎም፣ ቡሸይ ወደይ ከምቲ ዝበልኩኻ እዚ ህዝቢ ክብረይ ኣይረአን እዩ፣ ኣነ ካብቶም ድኹማት ምህላዊ ብዘይ ምፍላጦም ብላሽ ድኹሙ ኢልዎ ተሰወረ። እቶም ፈለስቲ ኣብ እምባ ክጽበዩ ኢሎም ደኺሞም ናብ ቤቶም ተመለሱ። ክብሪ ሓወይ ክብርቲ ሓፍተይ እግዚአብሔር ነቶም ንኣሽቱ ኣሕዋተይ ዝገበርካሎም ንዓይ ከም ዝገበርካለይ እዩ ከም ዝበለ ኣይትዘንግዕ። ሕጂ እውን ክብሪ ሓወይ ከዛኸረካ ስምዓኒ። ንኹላቶም ሽጉራት ዓሌት ሃይማኖት ከይፈለኻ ብኣቕምኻ ሓግዞም፣ ገለ ከይገበርኩሎም ስቃይ ትበል። ነዛ ጽብቕቲ ጥቕሲ ሞራያ ክርስቶስ ንህይወቱ ኣብ ክንዳና በጃ ስለ ዝሓለፈ ነፍቕሪ በዚእና ንፈጣ ንሕና እውን ኣክንዲ ኣሕዋትና ህይወትና ክንሓልፍ ይግባአና። ቀዳማይ ዮሐንስ ምዕራፍ 6 ቁጽሪ 16 ኣስተውዕል። ነታ ንሕና እውን ኣብ ክንዲ ኣሕዋትና ህይወትና ክንሓልፍ ይግባአና እትብል ቃል ደጊምካ ስምዓያ። ሽዑ ነፍስኻ ተዓዘባ፣ ጽቡቕ ጌርካ ተዓዘባ። በዛ ሕቶ እዚኣኻ ኣዋጥር። ምንታ ኣሕዋተይ ክሓልፍ እናተነገረኒ ንገንዘበይ ጉልበተይ መብቃቐይ ክሳዕ ክንደይ እየ ካብ ፍቕሪ ርሒቐ ዘለኹ። ኣነ ድማ ከምዚ እብለካ እረ ነዛ ቀጺለ ዝሂበካ ታሪኽ እንታ ኣንቢብካ ክሳዕ ክንደይ ሰኒፍካ ምህላውካ ክትገንዘብ ኢኻ። ኣብ ሓደ ገዳማት ግብፂ ኣስቄጥስ ኣብ ዝበሃል ሓደ መነኮስ ጽኑዕ ሓሚሙ ነበረ። ኣብ ቅድሚቶም ክሪእዎ ዝተኣከቡ መነኮሳት ከዓ ውዑይ ቅጫ እንተዝረክብስ መሓውኺ ኢሉ ተዛረቦም። ሓደ ካብኣቶም መነኮሳት ነዚ ምስ ሰምዐ ካብ ላዕላይ ግብፂ ከምጻሉ ተበከሰ። እቲ ቦታ ክንደይ ሸፋቱ ሓሊፍካዩ ዝበጽሕ ይኹን እምበር ምእንቲ ኣሕዋትና ህይወትና ክንሓልፍ ይግባእ ከም ዝተባህለ ነቲ ካብ ሸፋቱ ክመጽእ ዝኽእል ሓደጋ ከይፈርሐ ናብቲ ቦታ ኸደ። ውዑይ ቅጫ ሒዙ ከዓ ብሰላም ተመለሰ። እቲ ዝሓ መነኮስ እቲ ነቲ ዘምጻሉ ቅጫ ኣይበልዖነ ኢሉ ኣበየ። ንምንታይ ተባሂሉ ምስ ተሓተ ከዓ ከምዚ ክብል መለሰ፣ ሓወይ ንህይወቱ ኣብ ሓደጋ ኣትዩ ዘምጻለይ ቅጫ ምብላዕ ማለት ንስጋ ሓወይ ከም ዝበላዕኽዩ ንደሙ ከም ዝሰተኽዩ። እቶም መነኮሳት ብፍቕሮም እናተገረሙ ሓውኻ ደስ ክብሎ ድኻሙ ድማ ብላሽ ከይከውንስ ብላዕዳ ኢሎሞ ከም ዝበልዕ ገበርዎ። በሊዑ ድማ ካብ ሕማሙ ሓወይ። ተማሳሊ ታሪኽ መጽሓፍ ቅዱስ ተመልከት። ካልኣይ ሳሙኤል ምዕራፍ 26 ቁጽሪ 15 ክሳብ 17። ክብሪ ሓወይ ክብርቲ ሓፍተይ ሕይወት ክርስትና ኣብ ምትሕጋዝ ተመርኮሰ። ክትሕግዞም ዝግባእካ ብዘይ ዋዕል ሕዘር ሓግዞም ለግሰሎም። ኣብ ቀጻሊ ነጥቢ ዝኾነና ምእንቲ ብጻይካ ጸሊ ኣብ ዝብል ካልኣይ ነጥቢ ክንዛረብና። ንሎሚ ግን ኣብዚ ዘደለናዮ መደብ እዚ ይመስል ነይሩ። ስብሐት ለእግዚአብሔር። እድሓን ኩሉ ላይክ፣ ሰብስክራይብ፣ ሼር ኣይትረስዑ።